ጽድቅን ፍረ ጽድቅን ክልቲኤን ካብ ሓደ እየን ዝብል ሓሳብ እየ ሒዘ መጽየ ዘለኹ። ብኽልተ ክንርእየን ዝደለኹ ኸኣ ክልተ ትምክሕቲ ክህልወና ስለ ዝደለኹ እየ። እግዚኣብሔር ይባረኽ። ብክርስቶስ የሱስ ጻድቃን ስለ ዝኾንና ጻድቃን ኢና ኢልና ንምካሕ ኢና። እቲ ካልኣይ ከኣ ብክርስቶስ የሱስ፣ ፍረ ጽድቂ ካብ ክርስቶስ ጥራይ ስለ ዝኾነ ኸኣ፣ ብክርስቶስ የሱስ ፍረ ጽድቂ ክፈሪ ኢልና ክንምካሕ ከኣ የድልየና እዩ ማለት እዩ። ንእሽትለይ ስክፍታ ኣሎ። ህዝቢ ኣምላኽ ዝበዝሕ ሎሚ ጻድቕ እየ ክብል እዩ ዝተብዕ እምበር፣ ጸገም የለን፣ ፍረ ጽድቂ ክፈሪ እየ ኢሉ ኣይተብዕን እዩ። ዋላ ኣብ ስብከት እያ ትፍራህ ዘላ። ዋላ ስብከት እዩ ሰብ ፈሪህዋ። ንሰብ ፍረ ጽድቂ ክትፈሪ ግባኣካ እዩ። ሓውካሲ ሸውዓተ ግዜ 70 ክትምሕሮ ግባኣካ እዩ ክትብሎ ኣይትደፍርን ኢኻ። ኣይተዳለወን እያ ከምኡ ክኸውን ኢሉ። ከም ዝተማሕረ ጥራይ እዩ ዝርድኦ። ኣምላኽ ከም ዝመሓሮ፣ ኣምላኽ ከም ዘጽደቖ፣ ኣምላኽ ከም ዝቐደሶ፣ ጽድቁ ከም ዝሃቦ፣ ህይወቱ ከም ዝሃቦ እያ ገንፊላ ዘላ እታ ስብከት እምበር፣ ንሱ ክምሕር ከም ዝግብኦ፣ ንሱ ፍረ ጽድቂ ክፈሪ ከም ዝግብኦ፣ ብምልኣት ክግለጽ ከም ዝግብኦ ብስብከት እንታይ ኣይገበረቶን? ኮፍ ኢሉ ተሰበኸን። ትንቢት ጥራይ ጸጊቡ ዘሎ ህዝቢ ኣምላኽ። ትንቢት ደኣ የሱስ ክምለስ እዩ። ንሳ እንድያ እታ ዓባይ ትንቢትና። ትንቢት ምሉስ እዩ እስከ በሉ። የሱስ ክምለስ ስለ ዝኾነ፣ የሱስ ከም ዝምለስ ዝጠራጠር ሰብ ኣሎ ድዩ? ዘይጠራጠር እስከ ዕልል ይበል። ኣጸቢቕካ ዕልል በል፣ ዘይጠራጠር ጥራይ የሱስ ክምለስ ምዃኑ። ትንቢት ሓንቲ እያ ኣብ ሓድሽ ኪዳን፣ የሱስ ክምለስ እዩ። ካልእ ከም ትምህርቲ እዩ፣ ንመጸናንዒ፣ ንመደገፊ፣ ንሰብ ሓፍ መበሊ፣ ገለ ንሰብ መኽፈቲ ደኣ እምበር ዓቢ ትንቢት ዝበሃል የለን፣ ተወዲኡ። እቲ ዝዓበየ ትንቢት መጺኡ ተፈጺሙ፣ የሱስ ክምለስ እዩ። ዓቢ ነቢይ ዝበሃል የለን ኣብ ሓድሽ ኪዳን። እንታይ ክገብር ኢሉ ዓቢ ክኸውን? ዓቢ የሱስ መጺኡ እስከ በሉ። ንዓና ድማ ጻድቃን ጌርና እዩ፣ ቅዱሳን ጌርና እዩ፣ ወረስቲ ጌርና እዩ፣ ውሉዱ ጌርና እዩ። ሕጂ ንምንታይ ዓቢ ነቢ ክትስእ እስከ በሉ። የሱስ ነቢ ኮይኑ፣ የሱስ ሃዋርያ ኮይኑ፣ የሱስ መምህር ኮይኑ፣ የሱስ ወንጌላዊ፣ ኩለን ጠቕሊልወን እዩ ባዕሉ። ተጠቕሊለን እየን። ብሙሉአን ኣብ መን እየን ዘለዋ? ኣብኡ ኮይነን እየን። ሓንቲ እያ ዘላ ሕጂ። የሱስ ክምለስ እዩ በሉ። የሱስ ክምለስ እዩ በሉ። የሱስ ክምለስ እዩ በሉ። የሱስ ክምለስ እዩ። ዓው በሉ። የሱስ ክምለስ እዩ በሉ። እጆኹም ክምለስ እዩ። እግዚኣብሔር ይባረኽ። ንምንታይ እዚ ኩሉ ዝብል ዘለኹ እንተልኩምኒ፣ ክምለስ ከሎ ባህሪ ፍረ እዩ ክደሊ ንሱ፣ ትንቢት ኣይደልን እዩ። ርእሱ እዩ ኣብ ሰባት ክሪኣ ከም ዘላቶ። ጎይታ የሱስ ኣብ ሰባት ነቢያት ኣይርእን እዩ ዳሕራይ። ርእሱ እዩ ክርኢ፣ ንሱ እዩ ክርኢ። እንታይ ድዩ ሃዋርያ ጳውሎስ? ትንቢት እንታይ ክገብር እዩ? ክሓልፍ እዩ። ምቃል ንፈልጥ፣ ምቃል ንዛረብ ኢና። ንሱ ግን እንታይ ክገብር እዩ? ክሰዓር እዩ። እረ ምዝራብ ቋንቋታት ክሰዓር ኢሉ። መን ደኣ እዩ ዘይሰዓር? እቲ ፍቕሪ ኣበይ? ኣባኻ ተልዩ። ተለቢስካዮ፣ ተተሳኢልካ። ፍረ ጽድቂ ዘይፈሪ ሰብ የሱስ ክመጽእ ከሎ ባዶ እዩ ዝኸውን። ክፈሪ እየ በሉ። ብፍጹም ክፈሪ እየ በሉ። ብምልኣት ክፈሪ እየ በሉ። ንምድሪ ድማ በሉ፣ ብፍረ ጽድቂ ክወርሳ እየ። ንምድሪ ድማ ብጽድቅን ቅድስናን ክግለጽ እየ። እግዚኣብሔር ይባረኽ። ምኽንያቱ ኣብዚ ቃል ተቐሚጡ ኣሎ። እሱ ከነንብቦ ኢና። ከመይ ኢና ጻድቃን፣ ከመይ ኢና ፍረ ጽድቂ ንፈሪ። ካብ ኣፍና ግን ሕጂ ክንሰምዖ ተሪፋ ዘላ እታ ጻድቃን ኢና ኣላ። ፍረ ጽድቂ ክፈሪ እየ ዝብል ኣዋጅ ግን የለን። የሱስ ከኣ ንኽልቲኤን ማዕረ እዩ ዝርእየን። ንጽድቅን ንፍረ ጽድቅን ማዕረ እዩ ዝርእየን። ምኽንያቱ ክልቲኤን ካብኡ እየን፣ ካብ ካልእ ኣይኮናን። ስለዚ ዋላ ጎይታና የሱስ ባዕሉ ደጋጊሙ ብፍሬኹም ክለልዩኹም እዮም። ደቂ መዛሙርተይ ምዃንኩም ብፍሬኹም ክለልዩኹም እዮም። ኣብ ዝኾነ ቦታ ሰባት ንፍረ ጎይታና የሱስ ፍልይ ኣቢሎም እዮም ዝፈልጥዋ። ዋላ ንነበየሎም፣ ዋላ ንምሃሮም፣ ዋላ ግብረ ሓይሊ ንግበር፣ ሰባት ፍረ ይፈልጥዎ እዮም። ሕጂ መወዳእታ ዘበን ከኣ ሰይጣን ክወቕዐን ደልዩ ዘሎ ንጽድቅን ንፍረ ጽድቅን እዩ። ተኣምራት ብዙሕ ክገብር እዩ። ምስጢራት ብዙሕ ክገልጽ እዩ። ዓበይቲ ነገራት ክገልጽ እዩ ብምስጢር። ዘደንቕ ምስጢራት ክገልጽ እዩ ሕጂ። ዘደንቕ፣ ዘደንቕ። ኣብ ድሕሪ ሰብ ዘሎ ዝፍለጥ ከምጽእ እዩ። ንምንታይ? ንጽድቅን ንፍረ ጽድቅን ክወቕዐን ደልዩ ኣሎ። የሱስ ጽድቂ እዩ ኢልካ ምስባኽ ክኽልክል ደልዩ ኣሎ። ብክርስቶስ ብጽድቂ እየ ዝግለጽ ትብል ከኣ ክዓብሳ ደልዩ ኣሎ። እንታይ ደኣ ይገልጽ ሽዑ? ምስጢራት ይገልጽ። ተኣምራት ከኣ ይገብር። ኣይጭበጥ፣ ኣይተሓዝ። ፍረ እዩ ዝተሓዝ ወይ ዝጠዓም እምበር ካልእ ንቕድመኻ ኢኻ ትርእዮ። ትንቢት ንቕድመኻ እዩ። መኣስ ፍጸም? ምስ ተፈጸመ ፍለጥ። ጥዑይ ድዩ ሕሙም ዋላ ዝኾነ ይኹን። ፍረ ግን ሎሚ እያ። ፍቕሪ ሎሚ እያ እስከ በልዎ። ምሕረት ከኣ ሎሚ እያ በልዎ። ሰላም ሎሚ እያ በልዎ። ሕውነት ሎሚ እያ በልዎ። ሕያውነት ሎሚ እዩ በሉ። ለውሃት ሎሚ እዩ በሉ። ድንጋጽ ሎሚ እዩ በሉ። የሱስ ሎሚ ድዩ ምሳኻ ዘሎ ዋላ ንዓመታ እዩ ምሳኻ ክኸውን? ሎሚ ተሪፉ እዩ ክርስትና። ሎሚ እንተመጺኡ ጎይታ የሱስ ከ? ምለስ እዩ መቸም ንሱ። ዝምለሰሉ ሰዓት ከኣ ንሕና ንፈልጦ ጉዳይ የለን። ሎሚ ክምለስ ይኽእል እዩ። ብፍረ ዝኣምን እስከ በሉ። ክርስቶስ ኣባይ ክሰኣል እዩ በሉ። ብፍጹም ክሰኣል እዩ በሉ። ብጽድቂ ክግለጽ እየ በሉ። ብቅድስና ክግለጽ እየ በሉ። ብፍቕሪ ክግለጽ እየ በሉ። ምድሪ ብፍረይ ክትፈልጠኒ እያ በሉ። ጎይታ ይባርኽኩም። ከም ግለሰብ ይኹን ከም ኣገልጋሊ ይኹን ከም ማሕበር ብፍረ ክንግለጽ እዩ ዝድለ ዘሎ ሕጂ። ጽድቅን ፍረ ጽድቅን ክልቲኤን ካብ ሓደ እየን ኢለ ክጽሕፋ ዘገደደትኒ፣ ህዝቢ ኣምላኽ ትምክሕቱ ብጽድቂ ጥራይ እምበር ብፍረ ጽድቂ ኣይኮነን። ኣብ ጽድቂ ንጎይታና የሱስ ይምክሓሉ እዩ፣ ኣብ ፍረ ጽድቂ ግን ኣይምክሓሉን እዩ። ሓዳር ተበቲና ትጸንሓካ። ጽድቂ ድዩ ጎዲልዎ? ጽድቂ ደኣ ጻድቃን እንድዮም። ፍረ ጽድቂ ጎዲሉ። ኣገልጋሊ ነገልጋሊ ጻድቃን ኮይኖም እዮም ኣገልገልቲ ኣምላኽ ኮይኖም ዘለዉ። ኣብ ባይታ እባ ንዕኡ ብጽድቂ ንኺድ ተበልካ ግን ኣብኣ ትፈርስ። ብፍረ ጽድቂ ይምክሑን እዮም እያ። ከምቲ ጎይታይ ዘፍቀሮ ገረ ንሓወይ ከፍቅሮ እየ ዝብል ትምክሕቲ የለን። ጽድቅን ፍረ ጽድቅን በሉ። ክልቲኤን ካብ የሱስ ጥራይ እየን። ክምካሕ ከለኹ በሉ፣ ብክርስቶስ ከም ዝጸደቕኩ ክምካሕ እየ። ብክርስቶስ ድማ ብጽድቂ ከም ዝግለጽ፣ ብፍረ ከም ዝግለጽ ክምካሕ እየ። እዚ ትምክሕቲ እዚ ውሒድና ስለ ዘሎ እዩ። ብፍረ ጽድቂ ክግለጽ እየ እንተ ኢልካ፣ ንምድሪ ብፍረ ጽድቂ ኢኻ ትወርሳ። የሱስ ይወርሳ ብጽድቂ፣ ማሕበሩ ብጽድቂ ትግለጽ ማለት እዩ። ክብሪ ንኣምላኽና ይኹኖ። እታ ተወሳኺት ኣርጊጸ እየ ዝብለኩም ዘለኹ። ሎሚ ለይቲ ሓደ ክብድ ዝበለ ነገር እየ ሪኤ እንዳጸለኹ። ካብ ጥልቂ ሓደ ነገር ክወጽእ ሪኤዮ። ጽድቅን ፍረ ጽድቅን ክዘብጥ ዝደለየ ሲስተም ተጠቂሙ እዩ። ጎረርኡ ክቑረጽ እዩ እስከ በሉ። ንጽድቂ ዝጻረራ በሉ። ንፍረ ጽድቂ ዝጻረር በሉ። ጎረርኡ ክቑረጽ እዩ በሉ። ክቑረጽ እዩ እስከ በል። ፔራ! ጽድቅን ፍረ ጽድቅን ዝጻረር መንፈስ ጎረርኡ እንታይ ክግበር እዩ? ክቑረጽ እዩ። ምኽንያቱ ጽድቂ የሱስ እዩ፣ ፍረ ጽድቂ ኸኣ ብየሱስ እዩ። ክልቲኤን እዩ ዝኸልኣካ ሕጂ። ጽድቂ ከይትሰብኽ ዝኸልኣካ ንኣህዛብ የሱስ እዩ ጽድቂ፣ ካልእ ጽድቂ የለን ኢልካ ተቢዕካ ከይትትርትሮም እንታይ ይገብረካ? ብዙሕ ጥበብ ተጠቂሙ ሓደ ዓይነት ይገብረካ። ካልኣይ ከኣ ጻድቃን ኢና ኢልካ ምስ ተመካሕካ ፍረ ጽድቂ ከይትፈሪ፣ ንእከይ ብሰናይ ከይትስዕር ከኣ እንታይ ይገብረካ? ይጻረርካ። ክሳዱ ቁረጽ እዩ እስከ በሉ። በጌታ በኢየሱስ ስም ጽድቂ ዝጻረር ክሳዱ ይቆረጽ። ብሽም የሱስ ክርስቶስ ይቆረጽ። ኣሕዋተይ፣ ኣገልጋሊ ነገልጋሊ ብፍረ ጽድቂ ምንባር ስኢኑ፣ ሓዳር መጻምዲ ምንባር ስኢኑ፣ ሕብረት ንሕብረት ብፍረ ጽድቂ ምንባር ስኢኑ፣ ኩሉ ጻድቕ እዩ። ብፍረ ጽድቂ ግን ክንዲ ዝምካሕ፣ ብየሱስ ስለ ዝኾነ ፍረ ጽድቂ ኢሉ ክንዲ ዝምካሕ እንታይ ይገብር? ጸዲቕና እኳ ኢና ኢሉ መሊሱ ኣበሳ እንዳገበረ ከሎ ምካሕ። ምስ ሓውካ እንዳተባኣስካ ጸዲቐ ኢልካ ክትምካሕ? ጌጋ እዩ እስከ በሉ። ክልቲኤን ጽድቅን በሉ፣ ፍረ ጽድቅን ካብ ሓደ እየን። ክምካሕ ከለኹ በሉ፣ ከም ዝጸደቕኩ በሉ፣ ርግጸኛ እየ። ብክርስቶስ ድማ ፍረ ጽድቂ መሊኤ ክግለጽ እየ። ጎይታ ይባርኽኩም። ዕልል እስከ በሉ። ሃሌሉያ! ጎይታ ተባረኽ። እግዚኣብሔር ይባረኽ። ቅድም እቲ ጽድቅና ክንሪኦ ኢና ብቓል ኣምላኽ መሰረት። ገላትያ ምዕራፍ 2:16 ክንሪኣ ኢና። ኣምላኽ ጽድቅና እዩ። ሕጂ እውን ኢየሱስ ጽድቅና እዩ። ንኽብሪ ኣምላኽ ከነንብቦ ኢና ብጌታ ብየሱስ ስም። ሰብ ብእምነት ብየሱስ ክርስቶስ እምበር ብግብሪ ሕጊ ከም ዘይጸድቕ ካብ ፈለጥና ግና፣ ኩሉ ስጋ ብግብሪ ሕጊ ዘይጸድቕ ስለ ዝኾነ፣ ንሕና ኸኣ ብግብሪ ሕጊ ዘይኮነስ ብእምነት ብክርስቶስ ምእንቲ ክንጸድቕ ብክርስቶስ ኢየሱስ ኣመና። ጻድቕ እየ እስከ በሉ ዓው ኢልኩም። ክንደይ ኣመንቲ ጻድቕ እየ ክብሉ ይክእሉን እዮም። ብዙሓት ኣመንቲ ፈልጥ ኣነ ጻድቕ እየ ዘይብሉ። ጻድቕ እየ እስከ በሉ። ብእምነት ብክርስቶስ ኢየሱስ ጻድቕ እየ። ክብሪ ንኣምላኽና ይኹኖ። ሮሜ ምዕራፍ 3 ኸኣ ክንከይድ ኢና። ካብ 22 ኣትሒዝና ሮሜ ምዕራፍ 3 ክነንብባ ኢና። ስጋብ 26 ከባቢኣ ትኸውን። ጽድቂ ዝጻረር ክሳዱ ቁረጽ ኢሎም መዓልቲ። ፍረና ዝጻረር ክፈርስ ኢሎም መዓልቲ። ማለት ጽድቂ ኣምላኽ ብምእማን ብየሱስ ክርስቶስ ንዝኣምኑ ኩላቶም እዩ። በዚ ሌላን ጉሌልያን የልቦን እሞ፣ ኩሎም ሓጢኦም ክብሪ ኣምላኽ እውን ስኢኖም። በቲ ብየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብጸግኡ ይጸድቁ። ንኡ ኸኣ ነቲ ቀደም ብትዕግስቲ ኣምላኽ እተገበረ ሓጢኣት ይሕለፍ ስለ ዝሓደጎ፣ ኣምላኽ ጽድቁ ምእንቲ ኸርኢ፣ ብእምነት ብደሙ መተዓረቒ ገይሩ ኣቖሞ። ንሱ ጻድቕ ክኸውን፣ ካብ እምነት የሱስ ንዘበለ እውን ከጽድቕ፣ ሕጂ ኣብዚ ዘመን እዚ ጽድቁ ክገልጽ እዩ። ጻድቕ ስለ ዝኾነ ዝሕጎስ ሰብ ኣሎ? ከም ዘላታ ደስ ዝብሎ ኣነ እግዚኣብሔር ኣብዚ መስዋእቲ ጥራይ ኣምጽእ እዩ ዝብለካ። ኣብዚ ዘይትስውእ እንተኾንካ፣ ጻድቕ ኢልካ እንድሕር ዘይሰዊእካ፣ እንታይ መስቀል ብላሽ ትብል ኣለኻ ማለት እኮ እዩ። ብጽድቁ ዘይሕጎስ ሰብ እኮ እምነት የብሉን ማለት እዩ እኮ። እስከ ዕልል በሎ። እስከ ማእከል እስከ ዕልል በሎ። ዕልል እስከ በል። ከናፍር ጻድቕ ዕልል እዩ ዝብል። ዕልል እስከ በሉ ጆኹም። ጻድቕ ከም ሽደን ኣንበሳ ይተብዕ እኮ እዩ ዝብል ቃል ኣምላኽ። ከም የሱስ ተባዕ ክትከውን ኢኻ። ምኽንያቱ ጻድቕ ከም ሽደን ኣንበሳ ይተብዕ እዩ። ጎይታ የሱስ ፈርህ ነይሩ ድዩ? ናይ ምንታይ ፍርሂ? በየን ኣቢሎም መጾ? ጻድቕ ዶ ይፈርህ? ኩሎም እዮም እቶም ሓጢኣት ዝገብሩ ዝፈርሁ። ዕልል እስከ በሉ። ንምንታይ መሲልኩም? ጎይታ የሱስ ደቂስኩም ከለኹም ይሰምዖ እዩ ዕልልታኹም። ዲያብሎስ ክሳዱ ክትቆርጾ ተኾንካ ግን ምላሽ ከይሃብካ ኣይኮነልካን እዩ። ክድርድረልካ እዩ ብዚ። ርኢኻ ርኢኻ ጻድቕ ዕልል ይብል ኢልካ እስኪ። ርኢኻ ርኢኻ ቅዱስ ዕልል እዩ ዝብል። መንፈሳዊ ዓለም ደኣ በትሪ ደለዎ እዩ፣ ፋስ ደሎ እዩ መንፈሳዊ ዓለም። ሕልኮ ቅልሽ ኣሎ ድዩ? ከንፈር ጥራይ እያ ዘላ። ተኣምን ተኾንካ ዕልል በል። ያላ እቶ ዝፋን ቅረብ። ዕልል እስከ በል፣ ዕልል በል፣ ዕልል በል። መን ድዩ? ቃላት እኳ እዩ ሰብ ዘጨንቕ። ካልእ ዘጨንቕ የለን። ቃላት እዩ ንሰብ ዘጨንቖ ዘሎ። ዲያብሎስ ድምፂ ኣለዎ። ክሳዱ ክቑረጽ እዩ። ጽድቂ ዝጸልእ ክቑረጽ እዩ። ፍረ ጽድቂ ዝጸልእ ክቑረጽ እዩ። ህዝቢ ኣምላኽ ብዕልልታ ክግለጽ እዩ። ብሓጎስ ክግለጽ እዩ። ጻድቕ ህዝቢ ክግለጽ እዩ። ቅዱስ ህዝቢ ክግለጽ እዩ። ጄኪፒካ ታካርደግ ሃላጋ ቱራ። እግዚኣብሔር ይባረኽ። እቲ ጻድቃን ምዃንና ዝምስክር ኣዝዩ ብዙሕ እዩ። ግዜ ድርተና እዩ። ኩሉ ግዜ ግን ጻድቃን ምዃንካ፣ ጻድቕ ምዃንካ ንቃል ኣምላኽ ደጋጊምካ ከተንብቦ ኣለካ። ብኡ ክትዛረብ ተኾንካ። ጽድቂ ይሕድግ እዩ ዲያብሎስ። ንፍለጥ። ቃልሲ ስለ ዘሎ፣ ነታ ዝተቐበልካያ ጽድቂ ከርክሳ ኣለዎ። ከርክሳ ተኾይኑ ኸዓ ንዓኻ እዩ ዝጥቀም። ንዓይ ከይተጠቀመ ነዛ መቕደስ እዚኣ ከማስን ኣይከኣሎን እዩ። ኩሉ ግዜ ሕጂ ናብ መን እዩ ኣተንሽኑ? ናብ ጻድቕ። ናብ ጻድቕ እዩ ሓሳቡ። ከም ዝጸደቐ ከጸልምተሉ። ጻድቕ እየ በሎ። ርግጸኛ ኸኣ እየ በሎ። ጸላእ ጽድቂ ዘበለ ድማ ኣብ ትሕቲ እግረይ ክርገጽ እዩ። ዲያብሎስ ጸላእ ጽድቂ ኣብ ትሕቲ እግርኻ ክርገጽ እዩ። እስከ ኣሜን በሎ። ኣሜን ከይጽግም ድዩ? ጸላእ ጽድቂ ኣብ ትሕቲ እግርኻ ክርገጽ እዩ። ጸላእ ጽድቂ ኣብ ትሕቲ እግርኻ ክርገጽ እዩ። ንጸላእ ጽድቂ ጻድቕ እንታይ ይገብሮ እዩ? ይረግጾ እዩ። ጎይታ የሱስ ረጊጽዎ ይረገጾ፧ ረጊጽዎ፣ ርእሱ ጨፍሊቕዎ። ይሂ ጻድቕ እዩ። ብክርስቶስ ዝጸደቐ ንዲያብሎስ ትሕቲ እግሩ ይጭፍልቖ እዩ። ኣሜን እስከ በሉ። ጻድቕ ከም ሽደን ኣንበሳ እንታይ ይገብር? ይተብዕ። ሕርር ይበል። ጻድቃን ኢና፣ ቅዱሳን ኢና፣ ተፈቒርና ኢና። ኣምላኽ ምሳና ኣሎ። የሱስ ሰላምና እዩ። የሱስ ህይወትና እዩ። የሱስ ዕረፍትና እዩ። የሱስ ኣምላኽና እዩ። የሱስ ንጉስና እዩ። የሱስ በረኸትና እዩ። የሱስ ደጀንና እዩ። የሱስ ጥበብና እዩ። የሱስ ዕረፍትና እዩ። የሱስ መጸናንዒና እዩ። ክጉንደብ እዩ ዲያብሎስ። ለይቲ ዓይነይ ኣሪኣቶ፣ ሕጂ ግን ከናፍረይ ክጉንድቦ እየ ነቲ ጎንደብ ሓፍትና። ክጉንደብ እዩ ጸላእ ጽድቂ። ጸላእ ጽድቂ ክጉንደብ እዩ። ፍረ ዝጸልእ ክጉንደብ እዩ። የሱስ ክስበኽ ዘይደሊ ክቑረጽ እዩ። ፔራ! እግዚኣብሔር ይባረኽ። እታ ቲቶስ ዘላ ክነንብባ ኢና እሞ፣ ካብኡ ናብ ፍረ ጽድቂ ክንሓልፍ ኢና። ጻድቃን ኢና። ብሰላም ተመላእ፣ ጻድቕ ኢኻ። ብዕልልታ ተመላእ፣ ብሓጎስ ተመላእ፣ ብትብዓት ተመላእ። ጸላእ ጽድቂ ኣብ ትሕቲ እግርኽን ክርገጽ እዩ። ጸላእ ጽድቂ ኣብ ትሕቲ እግርኹም ክርገጽ እዩ። ጸላእ ጽድቂ ኣብ ትሕቲ ማሕበር ክርገጽ እዩ። ጸረ ክርስቶስ ኣብ ትሕቲ ማሕበር እንታይ ክግበር እዩ? ክርገጽ እዩ። ከይመስለኩም፣ ጸላእ ጽድቂ ባዕሉ ይጭበጥ። ኣብ ሰብ እዩ ሰፊሩ ዘሎ ምሽ ዲያብሎስ። እሶም ክድሕኑ እንተዘይኮይኑ፣ ክንዲ ዝበርትዐ ይበርትዕ ጸላእ ጽድቂ ኣብ ትሕቲ ጻድቕ ኣብኣ ከሎ ይጭበጥ። ናበይ ከብል? ጽድቂ እኮ መልሲ እዩ። እንታይ ክትገብሮ? ስለዚ ጽድቅና ተባዓት ክገብረና ይግባእ። እግዚኣብሔር ይባረኽ። እታ ቲቶስ ዘላ ከነንብባ ኢና። ጸላእ ጽድቂ ቁንቁል ኣፉ ክድፋእ እዩ። ፍረ ከይትፈሪ ዝዓግተካ ቁንቁል ኣፉ ክድፋእ እዩ። ከይትብርትዕ ዝዓግተካ ቁንቁል ኣፉ ክድፋእ እዩ። በጌታ በኢየሱስ ክርስቶስ ጸላእ ጽድቂ ቁንቁል ኣፉ ክድፋእ እዩ። ቲቶስ 3 ካብ 3 ከነንብባ ኢና። ሃዋርያ ጳውሎስ እዩ። ብጣዕሚ እያ እዛ ምዕራፍ ተደንቐኒ ክሪኣ ከለኹ። ንሕና እውን ቀደምሲ ዓያሹ፣ ዘይእዙዛት፣ ጉጉያት፣ ንብዙሕ ፍትወት ስጋን ትምኒትን እተገዛእና፣ ብኽፍኣትን ቅንኣትን እንነብር ፍንፉናት፣ ንሓድሕድና እንጻላእ ነበርና። እቲ ናይ መድሓኒና ናይ ኣምላኽ ሕያውነትን ፍቕሩ ንሰብን ምስ ተገልጸ ግና፣ ንሱ ብምሕረቱን ብምሕጻብ ሓድሽ ልደትን ብምሕዳስ መንፈስ ቅዱስን እዩ ዘድሓነና እምበር፣ ንሕና ብዝገበርናዮ ግብሪ ጽድቂ ኣይኮነን። ብጸግኡ ጸዲቕና፣ ብተስፋ ናይ ዘለኣለም ህይወት ወረስቲ ምእንቲ ክንከውንሲ፣ ብመድሓኒና የሱስ ክርስቶስ ገይሩ ንመንፈስ ቅዱስ ኣብ ልዕለና ኣብዚሑ ኣፍሰሶ እዩ። ዋይ! ጸላእ ጽድቂ ቁንቁል ኣፉ ክድፋእ እዩ። ዓወት ዘይደሊ ቁንቁል ኣፉ ክድፋእ እዩ። ፍረ ዘይደሊ ቁንቁል ኣፉ ክድፋእ እዩ። ጋኔን ቁንቁል ኣፉ ክድፋእ እዩ። ሓጢኣት ቁንቁል ኣፉ ክድፋእ እዩ። ጸጋ ኣሎ። ብጸግኡ ጸዲቕና። ጻድቕ እየ እስከ በሉ። ሕጂ ኣርጊጽኩም ፍለጡ፣ ንእግዚኣብሔር ኣይኮንካን ጻዲቐ ኢልና ንዛረቦ። እግዚኣብሔር ዳ ባዕሉ ዘጽደቐና እንታይ ኢልና ክንዛረቦ? ሰይጣንን ጭፍርኡን ግን ፊት ንፊት እዩ። ዘይለመድኩሞ እንተኾንኩም ልመድዎ። ክንደይ ሰብ ጽድቁ ተሓዲጉ እዩ። ሰንበት ተማሂርና ኣይተማሃርናዮን? ብሓድሽ ኪዳናዊ መንፈሳዊ ቅልስ ተቓለስ። እማ እንድያ ነይራ ሓቂት ኣርእስቲ። ሓድሽ ኪዳናዊ ቅልስ ክትቃለስ ክትክእል ከለኻ እዚ ማለት እዩ፣ ካልእ ኣይኮነን። ኣብኣ ኸኣ ተወሳኺት ነራታ፣ ንጹር ኩን። ሕውስዋስ ተኾይኑ ሰብ ክቃለስ ይክእልን፣ ይዋላወል ኣሎ። ሕውስዋስ ማለት እኮ እምነት ማለት እኮ እዩ። ጻድቕ እየ በሎ፣ ብርሃን እየ በሎ፣ ማሕደር እየ በሎ፣ ውሉድ እየ በሎ፣ መቕደስ እየ በሎ፣ ወራሲ እየ በሎ፣ የሱስ ኣባይ ኣሎ በሎ። እዚ እንተኾይኑ ከመይ ገይሩ ዕልልታ ጎድለካ ኣሎ? ከመይ ገይሩ ጭንቀት በየን ኣቢሉ መጽእ ኣሎ? ብደገ ተሓሳዊ፣ ጸላእ ጽድቂ፣ ጸላእ ሰላም፣ ጸላእ ሓጎስ፣ ጸላእ ሕውነት፣ ጸላእ ፍቕሪ ለይቲ ይዛረበካ እሞ ኣክንዲ ብሓድሽ ኪዳን ብዝፈሰሰልካ ደም ምላሽ ትህቦ ሓቅኻ ሓሲኻ እንዳበልካዮ ትሓድር ንዲያብሎስ። ዲያብሎስ ሓሳዊ ጥራይ። ክሳዱ ቁረጽ እዩ። ኣሜን በሉ። ጸላእ ጽድቂ ክሳዱ ቁረጽ እዩ። ጸላእ ሰላም ክሳዱ ቁረጽ እዩ። ዳቻ ካታ ካርዳ ካላጋ ቱራ ዳጋሻ። ሎሚ መዓሙቕ ኣፋ ክትሓትም እያ። ጻድቕ ክደሀ እዩ እስከ በሉ። ጸላእ ጽድቂ ድማ ኣፉ ክዓብስ እዩ። ጻድቕ ናብ ዝተዘ ኣይትጠምት። ጻድቕ ንስኻ ኢኻ። እስከ ኣፍካ፣ እስከ ዕልል በል ሓንቲ ግዜ። ኤይ፣ ሎሚ ነቢ ጥራይ ጻድቕ። በቃ እዛ ኩላ ጻድቕ እኮ እያ። ሓደ ነቢ ጽድቃ ኮለል ኣንታ እንታይ እዩ ዝገብር ዘሎ? ጻድቕ ድዩ? የላን። ጽቡቕ እዩ ትንቢት። ንሓንቲ መዓልቲ የናግፈካ እዩ። ኢምፓርት ከኣ ገብረካ ሓቂ እዩ። ኣነ ብጸጋ ናይ ማሕበር እየ ዝነብር። ክብሪ ንኣምላኽና ይኹን። ኣብ ባሮት እንድሕር ሶም ጥራይ ምላሽ ክህቡልካ ኩሉ ግዜ ደሊኻ በቃ ጽድቂ ተደርብያ ማለት እዩ። ተሓዲግካ ኢኻ ዘለኻ። ጻድቕ እየ በል፣ ምላሽ ክህብ እየ፣ ጸላእ ጽድቂ ድማ ኣብ ትሕቲ እግረይ ክርገጽ እዩ። ክትርእይዎ ኢኹም። ይጭድረልኩም ኣይኮንኩን ዘለኹ ኣነ። ገበል ክኽንተፍ እዩ ክሳዱ። ተደለ ነገስታት ይሓዝ፣ ተደለ ገለ ቁንቁል ኣፉ ክድፋ እዩ። ጻድቕ ኣሎ። ጻድቕ ከም ሽደን ኣንበሳ እንታይ ይገብር? ይተብዕ። እግዚኣብሔር ይባረኽ። ጎይታ ጻድቕ እዩ። እስከ ዕልል በሉሉ ነቲ ጻድቕ። ዕልልታ ናይ ጻድቕ ፈልፋሊ ማይ እዩ። ሓጎስ ናይ ጻድቕ ፈልፋሊ ማይ እዩ። ካብ ከብዱ ሩባታት ማይ ህይወት ክፍልፍል እዩ ክብል ከሎ፣ ንኣምላኽ ንሓጎስ፣ ንህዝብታት ድማ ንምጽንናዕ ዝኸውን ድምጺ ሓጎስ ካብ ጻድቕ እዩ ዝወጽእ። ሽግር ዝበሃል የለን በሉ እስኪ። ሽግር በሉ። ኣብ መስቀል ብክርስቶስ ተሳዒሩ እዩ። ሕጂ ድማ መንፈስ ሰላም። ኣብ ማሕበር እኮ መንፈስ ሰላም እዩ ዘሎ። ኣብ መቕደስ እኮ መንፈስ ሰላም እዩ ዘሎ። መንፈስ ሕውነት እኮ እዩ ዘሎ። መንፈስ ፍቕሪ እኮ እዩ ዘሎ። ቅዱስ መንፈስ እኮ እዩ ዘሎ። ንጸላእ ጽድቂ ቁንቁል ኣፉ ዝደፍእ እኮ እዩ። እግዚኣብሔር ይባረኽ። ስለዚ ፍቁራተይ፣ ብርግጽ ጻድቃን ኢና። እዚ ዘሕድገካ ኣካል ከይህሉ፣ ውሉድ ኣምላኽ ምስ ኮንካ፣ ጽድቅን ፍረ ጽድቅን ካብ ሓደ እዩ። ካብ ሰሜን የለ፣ ካብ ደቡብ፣ ካብ ምዕራብ የለ፣ ካብ ምብራቕ፣ ካብ ሃብታም የለ፣ ካብ ድኻ፣ ካብ ምሁር የለ፣ ካብ መሃይም፣ ካብ ኣቦኻ የለ፣ ካብ ኣዴኻ፣ ካብ መልኣኽ የለ፣ ካብ ገለ የለን። ኣብ ሰማይን ኣብ ምድርን ኣብ ባሕርን ጽድቅን ፍረ ጽድቅን ካብ ሓደ ጥራይ፣ ንሱ ኸኣ የሱስ ክርስቶስ እዩ። ዕልል እስከ በሉ። ሃሌሉያ! ጎይታ ተባረኽ። እግዚኣብሔር ይባረኽ። እቲ ፍረ ጽድቂ ዝብል ከኣ ክንሪኦ ኢና። ሕጂ በዚኣ ክንምካሕ እየ ደልየ ዘለኹ። እዚኣ ጽብቕቲ እያ። ኩሉ ግዜ ብጽድቅና ክንምካሕ ግቡእና እዩ። ግን ከኣ መዓልታዊ ፍረ ጽድቂ መሊእና ክንግለጽ ስለ ዝግብኣና፣ ኣምላኽ ከነኽብር ስለ ዝግብኣና፣ ብምላድና ንኣምላኽ ዘኽበርናዮን ብምፍራይና ንኣምላኽ ዘኽበርናዮን ክልቲኡ ሰማይን ምድርን ይፍልልዩ። ብምላድና ኣምላኽ ከነኽብር ከለና ካልእ እዩ፣ እዚ ንብሎ ዝጸናሕና እዩ። ብምፍራይና ኣምላኽ ከነኽብር ከለና ኸኣ ሎሚ ጽባሕ ካብኣ ከላ እያ። ጽባሕ ድሕር ዕለት ዕለት እዩ። ክሳዕ መኣስ? ክሳዕ ዝምለስ ወይ ክሳዕ ዝወስደና። ስለ ዝኾነ ሕጂ ጥብቂ ዘድልየና ምፍራይና እዩ። ምላድና እንታይ ኢልና ክንምርምሮ? ሓንሳብ ካባይ እተወልደ ቆልዓስ ወደይ እዩ። ንምንታይ እሞ እዚ ንትን ክበሃል? ንጸላእ ጽድቂ ከነሸንፎ ስለ ዘይከኣልና፣ ቃላት ኣብ ልዕለና ይድርደር ስለ ዘሎ ኢና፣ "ጻድቄ፣ ጻድቄ፣ ጻድቄ።" ንመን ኢና እሞ ከነእምኖ ሕራይ? እሱ ኣይዓጅበን እዩ፣ ብኸምኡ ዝምለስ ኣይኮነን። "ዋሕቅኻ ጻድቕ፣ ዋሕቅኻ ጻድቕ፣ ጸገም የለን፣ ጸዲቕካ፣ ወሪስካ እኮ፣ ድሕሪ ሕጂ ሽግር የለን" ኢሉ እዩ ዘዕልለካ። ዘይምፍራይካ ከኣ ምስክር ይኸውን ሽዑ። ሽዑ እንደገና ክሲ መጽእ። ቃል ኣምላኽ ከኣ ይነግረና እዩ፣ ፍረ ጽድቂ ክንፈሪ ከም ዘለና፣ ኣምላኽ ክንፈሪ ከም ዝደሊ። ዘይምፍራይ ከተሓሳስበኒ ግብኦ እዩ በሉ። ክሓስበሉ ኸኣ እየ በሉ። ሓሲበ ድማ ናብ ምፍራይ ክኣቱ እየ። ዘይምፍራይ ዘየሕስበና እንተኾይኑ፣ ኣይተማስንዋ ማለት ነታ ጽድቂ ክትፈሪ ዝነበራስ ፍረ ዘይብላ ኣይትግበርዋ፣ ዝነደደት ኦም ኣይትግበርዋ ማለት። ፍረ ጽድቅን ካብ ሓደ ስለ ዝኾነ ኣቦ ማዕረ እዩ ዝርእየን። ብዘይ ምላዶም ክፈርድ ከሎ ኣቦ ብዘይ ምፍራይና ኸኣ ክፈርድ እዩ። ማዕረ እዩ ዝርእየን። ብዘይ ምጽዳቖም ክፈርድ ከሎ ንኻልኦት፣ ብዘይ ምፍራይና ኸኣ ክፈርድ እዩ ንዓና። እዚኤን ክልቲኤን ካብ ወዱ ጥራይ ምዃነን ኣርጊጹ ዝፈልጥ ኣምላኽ እዩ። ዘይምፍራይና ሕጂ ኖርማል ኣይኮነን። ከፍርደና እዩ፣ ክኾንነና እዩ ዘይክእል እምበር ከፍርደና ይኽእል እዩ። እግዚኣብሔር ጻድቕ እዩ። ፍረ ጽድቂ ተዘይብሉ ናበይ እንዳበለ ክወስዶ? ኣይፈረኻን፣ ኣንጻር እዩ ዝምሳኻ ዘሎ ብለኒ። እዚ ምሳኻ ዘሎ ፍረ ናተይ ኣይኮነን እዩ እኮ ዝብለኒ። ስነ መጎት የለን ኣብ ኣምላኽ። ኣይናተይን እዩ ይብለካ ከም ዘላታ። እንታይ ኢለ ክምልሰሉ ሽዑ? ሕጂ ግን ብፍረ ክንግለጽ ኢና። እግዚኣብሔር ይባረኽ። ብፍረ ክንግለጽ ኢና። ቃል ጥራይ ኣይከውንን እዩ ምፍራይና። ኣካል ክለብስ እዩ። ብፍረ ንምድሪ ዝመልእዋ ሰባት ክትስእ እዮም። ብፍረ ንምድሪ ዝመልኣ ህዝቢ ክትስእ እዩ። ማሕበር ክትስእ እዩ። ብጽድቂ ዝግለጽ ክትስእ እዩ። እግዚኣብሔር ይባረኽ። ኣብ ፊልጵ ዘላ እሞ ክንሪኣ ኢና። እሳ እያ ለንቅነ ኣብ ልበይ ጸኒዓ ዘላ። ፊልጵ 1 ኣላትና። ካብ 9፣ 1 ካብ 9 ከነንብባ ኢና። ሃሌሉያ፣ ጎይታ ክብሪ ውሰድ፣ ክብሪ ንበካ ኣለና እግዚኣብሔር ኣምላኽና። ንኽብሪ ኣምላኽን ምስጋንኡን እቲ ብየሱስ ክርስቶስ ዝርከብ ፍረ ጽድቂ መሊእኩም፣ ክሳዕታ መዓልቲ ክርስቶስ መዐንቀፊ ዘይብሎምን ንጹሃትን ምእንቲ ክትኮኑ፣ እቲ ዝሓይሽ ክትምርምሩ፣ እቲ ፍቕርኹም እውን ብፍልጠት ብምስትውዓል ዘበለ ኩሉን ኣዝዩ እናበዝሐ ክኸይድ፣ እዚ እልምን ኣለኹ ኢሉ። ሕጂ እዚ ቃል እዚ ጽባሕ ጽባሕ ትደጋግሞ ቃል እዩ። ምኽንያቱ ዕለት ዕለት ኣምላኽ ከነኽብር፣ ዕለት ዕለት ኣምላኽ ከነመስግን፣ ዕለት ዕለት ፍረ ጽድቂ ክንመልእ፣ ዕለት ዕለት ዝሓይሽ ክንምርምር፣ ዕለት ዕለት ብፍልጠት ብምስትውዓል ብፍቕሪ ክንነብር እዩ እግዚኣብሔር ዝደሊ። እዚ ሕጂ ሓንቲ መዓልቲ ንብብ ኣቢልና ንዓጽፎ ቃል ኣይኮነን። ኣካል እነልብሶ እዩ። ዝሓይሽ ንምርምር። እቲ ፍረናስ እንዳበዝሐ ክኸይድ ከማን ንፈሪ ጥራይ ኣይኮነን ዝብል ዘሎ። መሊእኩም ኢሉስ፣ መዐንቀፊ ዘይብሎም ኢሉስ፣ ንጹሃት ኢሉስ፣ ዝሓይሽ ክትምርምሩ ኢሉስ፣ ብፍልጠትን ብምስትውዓልን ከኣ እቲ ፍቕርኹምሲ መሊሱ ከኣ እንታይ ክገብር? ክበዝሕ። እዚ ሕጂ ኣብዚ ዘለናዮ ወቕቲ ጫፍ እዩ ሒዙ ዘሎ። ምኽንያቱ መወዳእታ ዘበን እዩ። ፍቕሪ ክዝበጥ ኣለዎ ግድን ከምቲ ቃል። ፍቕሪ ክዝሕትል ኣለዎ ከምቲ ቃል። ጽድቅን ፍረ ጽድቅን ዝጻረር እኩይ ኣሎ። ብጉርሒ ዝሰርሕ። እዚ ኣብ ኣህዛብ ክህሉ ይክእልን እዩ። ኣብ ህዝቢ ኣምላኽ እዩ ዝህሉ። ኣብ ማእከል ህዝቢ ኣምላኽ እዩ ዝህሉ። ክብሪ ንኣምላኽ ይኹኖ። ኣብ ወንጌል ዮሃንስ ከኣ ንኺድ። ጎይታ የሱስ ዝበላ ወንጌል ዮሃንስ 15:4ን 5ን ከነንብባ ኢና። ኣባይ ጽንዑ፣ ኣነ እውን ኣባኻትኩም። ጨንፈር ኣብቲ ጉንዲ ወይኒ እንተ ዘይጸንዐ፣ ካብ ርእሱ ክፈሪ ከም ዘይክእል፣ ንስኻትኩም እውን ኣባይ እንተ ዘይጸናዕኩም ከምኡ ኢኹም። እቲ ጉንዲ ወይኒ ኣነ እየ፣ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ፣ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ ኢሉ። ኣሕዋተይ፣ እዚ ቃል መደምደምታ ቃል እዩ ንክርስትያን። መደምደምታ ቃል እዩ እዚ። ብጀካይ ዋላ ሓንቲ ክትገብሩ ኣይትኽእሉን ኢኹም እንተ ኢሉ፣ ብዘይ የሱስ እውን ሰብ ክጸድቕ ዋላ ሓንቲ ኣይከኣልን እዩ። ነቶም ካልኦት ምሽ ብዘይ የሱስ ብፍጹም ክትጸድቁ ኣይትኽእሉን ኢኹም ኢልና ንሰብኮም ኣለና። ልክዕ ከኣ ንዓና ብጀካይ ፍረ ዝበሃል ክትፈርዩ ኣይትኽእሉን ኢኹም ይብለና ኣሎ ማለት እዩ። ሕጂ እግዚኣብሄር ንጽድቅን ንፍረ ጽድቅን ነጻጺሉ ኣይርእዮን እዩ። ዘይጸደቐ ፍረ ጽድቂ ክፈሪ እግዚኣብሔር ኣይጽበን እዩ። ንዝጸደቐ ከኣ ቅጽበት ዘይፈሪ ክኸውን ኣይጽበዮን እዩ። ምኽንያቱ እቲ ዘጽደቐን እቲ ፍረ ጽድቂ ዘፍርን ሓደ እዩ። ሰብኣይ ወይ ሰበይቲ ኣይኮነን፣ ጓል ወይ ወዲ ኣይኮነን፣ ብርእሱ እዩ። ክንዲ ምንታይ ኣብ ምፍራይ ካብ ኣምላኽ ከም ዝዓለና ሕጂ ኣብኡ ኮለና ክንፈልጥ ይግብኣና እዩ። ስለዚ እግዚኣብሔር ይባረኽ። እቲ ኣድልይና ዘሎ ኣብዚ እዋን እዚ ንሱ እዩ። ንምዃኑ እግዚኣብሔር ሕጂ ፍረ ዝፈሪ መንግስቲ፣ ፍረ ዝፈሪ ሕብረት፣ ፍረ ዝፈሪ ኣገልጋሊ፣ ፍረ ዝፈሪ ቤተሰብ፣ ጽቡቕ ፍረ ወዱ ዝተሳእሎ እዩ ዝደሊ። ወዱ ዝርእየሉ። ዋላ ኤፌሶን ከማይ እያ ትብል። ንስኻትኩም ንክርስቶስ ከምኡ ጌርኩም ኣይተመሃርኩሞን። ሓቂ ኣብ የሱስ ከም ዘላ ሰሚዕኩምዋን ተምሂርኩምዋን እንተኾንኩም፣ ነቲ ብትምኒት ስሕተት ዝጠፍእ ቀደም ተመላለስኩምሉ ኣረጊት ሰብ ቀንጢጥኩም፣ በቲ ናይ ኣእምሮኹም መንፈስ ክትሕደሱ እሞ፣ እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ ተፈጥረ ሓድሽ ሰብ እንታይ ግበሩ? ልበሱ። ልበሱ ማለት ተወለዱ ማለት ኣይኮነን። ስለዚ ጠፊእና ዘሎ ነገር ትንቢት ኣይኮነን። ጠፊእና ዘሎ ነገር ጸጋ ኣይኮነን። ጠፊእና ዘሎ ነገር ምግልጋል ኣይኮነን። ጠፊእና ዘሎ ነገር ብክርስቶስ ኢየሱስ ጽቡቕ ፍረ ምፍራይ። እግዚኣብሔር ፍረ ንዘይትፈሪ መንግስቲ ከም ዝሓድጋ ትፈልጡ ኢኹም። ንእስራኤል ከምኣ ኢልዎም ጎይታ የሱስ። ፍርኡ ንትፈሪ ንኻልእ ህዝቢ እንታይ ክገብራ እዩ እታ መንግስቲ? ክምጥዋ እዩ። እስኹም ከ ፍረ ምፍራይ ኣቢኹም ኢኹም። በታኸልቲ መሲሉ ኣምጺሎም። ኣታኽልቲ ወይኒ እምቢ ተኢሎም ነቶም ቀዳሞት ብመገስ ንኻልእ ከሊኡ ንኻልእ ይህቦ። ንመን? ፍረ ንዘፍሪ። ሓንቲ ማሕበር ፍረ ዘይትፈሪ ተኾይና ግድን እዩ ጎይታ የሱስ ናብ ካልኡ ክኸይድ። ኣይገድፈናን እዩ። ኖ፣ ኖ። ዋ። ንዕባ ኣይኩንነናን እዩ እንተልና ሓቂ እዩ። ኣይኩንን እዩ ክንምለስ ምስ ደለና። ኣይኮነን ግን ፍረ ዘይንፈሪ ተኾይንና እግዚኣብሄር ምፍራይ ከሊእናዮ ዘለና ንሕና ምዃንና እዩ ዝድምድም። ከሊእኩምኒ እዩ ዝብለካ። ምኽንያቱ እቲ ፍረ ናቱ ምዃኑ ፈልጥ እዩ፣ ናትና ከም ዘይምዃኑ ፈልጥ እዩ። ኣንጻረይ ኢኹም ይብለና ኣሎ ማለት እዩ ሕጂ። ካልእ ኣይኮነን። ዝሓተና ሕቶ የብሉን። እታ ዝብላ ሓንቲ እያ። ከምቶም ንኸይውለዱ ወንጌል ንኸይበጽሕ ከልከልቲ፣ ንስኹም ከኣ ፍረ ንኸይፈሪ እንታይ ኢኹም? ከልከልቲ ኢኹም። ኣንጻር ኢኹም ይብለካ ማለት እዩ። ስራሕ ኣምላኽ ከልኪልካ ኣበይ ሰላም ትሓድር? ኣምላኽ ድላይ ከይገብር ከልኪልካ ኣበይ ሰላም ትሓድር? ኣይሕደርን እዩ። ስለዚ፣ እዚ እዩ ጉዳይና። ክብሪ ንኣምላኽና ይኹኖ። ክንፈሪ ኢና እስከ በሎ። ፍረና በሎ። ካብ ርእስና ስለ ዘይኮነ በሎ። ዘጨንቕ የብልናን በሎ። ዘሸግር የብልናን በሎ። ክንእመን ግን ይግባኣና እዩ በሎ። ፍረ ጽድቂ ክንፈሪ ሕጂ ክንምካሕ የድልየና እዩ። ትምክሕቲ ብጽድቂ ጥራይ እያ ኮይና ዘላ ማሕበር። ዋላ ኣገልገልቲ፣ ኩሎም ኣገልገልቲ ብፍረ ጽድቂ ተመጺኻዮ ኣባርረካ ኣለዎ፣ ክሰጎካ ኣለዎ። በዓል ስልጣን እንተኾይኑ። ሃዋርያ እኳ ደኣ ጎይታ ረዲእዎ ደሓን እዩ። ብዙሓት እዮም ዝሰጉኻ። ጌግኡ ክትነግሮ ኢኻ እያ። እዚኣሲ ኣንጻር ኣምላኽ እያ እዛ ፍረኻ ትብሎ። ክንዲ ጸጋን ምሕረትን ዝጥቀም ስልጣን ይጥቀም ሽዑ። ውጻእ።